ደጋጊምኪ ድመቒ ከም ሓቂ። ስመይ ፍርያት ይበሃል። ጓል 26 ዓመት እየ። ኣብ ሓንቲ ኣውሮጳዊት ሃገር እየ ዝነብር። ሄኖክ ዝበሃል ኣብዚ ናይ ስደት ህይወተይ ዝተላለኽዎ ተስፋን ጽንዓትን ዝኾነኒ ናይ 3 ዓመት ኣፍቃሪ ኣለኒ። ኣብ ንእሽቶ ኣፓርትመንት ተኻሪና ብሓባር ንነብር። እቲ ኣፓርትመንት ክልተ ክፍልታትን ንእሽቶ ክሽነን ሓደ ሽቓቕን ዝሓዘ ጽቡቕ ገዛ እዩ። ወትሩ ወጋሕታ በቲ ዓበይቲ መሳኹቲ ሓሊፉ ናብ መደቀሲና ዝኣቱ ጩራ ጸሓይ ድማ መዓልተይ ብሓጎስ ክፍልማ ገብረኒ። ኣብ ሓደ ናይ ኣረጋውያን መሐብሐቢ እየ ዝሰርሕ። እቲ ዝሰርሓሉ ቦታ ካብ ገዛይ ናይ 10 ደቓይቕ ጥራይ ዝወስድ ስለ ዝኾነ ብእግረይ እየ ዝኸይድ። ስራሐይ ከቢድ ኣይኮነን። ምስ ቁኑዓት ሰባት እየ ዝሰርሕ። ሓላፊየይ ሕያዋይ እዩ፣ መሳርሕተይ ድማ ፈተውተይ እዮም። ስለዚ ስራሐይ ኣዝየ ይፈትዎ። ወትሩ ሰዓት 8 ናብ ስራሕ ከይደ ሰዓት 5 ናይ ምሸት እየ ናብ ገዛይ ዝምለስ። እወ፣ ክሳብ ክንድቲ ዝጋነን ሃብታም ኣይኮንኩን፣ ግና እኹል ገንዘብ ኣለኒ። ዝፈትወኒ ዝድግፈኒ ኣፍቃሪ ኣለኒ። ወላ ኣብ ስደት ንሃሉ ድማ ብህይወተይ ሕጉስቲ እየ። ሄኖክ ኣፍቃሪየይ ኣብ ሓደ መሸጢ ኮምፒተራት ይሰርሕ። ኣብ ስርሑ ኣዝዩ ንፉዕ፣ ሕያዋይን ምቕሉልን ዓይነት ሰብ ስለ ዝኾነ ሰባት ይፈትውዎ እዮም። ንሄኖክ ልዕሊ ነብሰይ ኣዝየ ዝፈትዎ። ምቁራት 3 ዓመት ናይ ፍቕሪ ግዜ ክነሕልፍ ከለና፣ ወላ ሓንቲ መዓልቲ ትኹን ተቋይቕና ኣይንፈልጥን እንተበልኩ ምግናን ኣይኮነን። ኣብ ምዝርራብን ኣብ ምርድዳእን ኢና ንኣምን። ወትሩ ምሸት ድራር ብሓንሳብ ንበልዕ፣ ብሓንሳብ ፊልምታት ንርኢ፣ ከነዕልል ክንስሕቕ ህይወትና ምቅርቲ፣ ቀላል፣ ኣዝያ ሓጎስ ዝመልኣ እያ። ንሄኖክ ዝተላለኽዎ ብመንገዲ ሳሌም ትበሃል ቋንቋ እናተምሃርኩ ዝተላለኽዎ መሓዛይ እዩ ነይሩ። ሄኖክ እውን ምሳና እዩ ዝምሃር ነይሩ። ግና ምስ ሳሌም ኣቐዲሙ ሌላ ስለ ዝነበሮም ንዓይን ንዕኡን እውን ኣቀራረበትና። ናብቲ ሕጂ ዘለናዮ ፍቕሪ ክንበጽሕ ዝገበረትልና ውዕለት ድማ ኣዝዩ ብዙሕ እዩ። ሳሌም ዋላ እኳ ኣብዚ ሃገር ኣይሃሉ ኣፍቃሪ ኣለዋ እዩ። እቲ ኣፍቃሪኣ ዝቕመጠሉ ሃገር ኣብዚ ስለ ዘይኮነ ዝበዝሐ ግዜ ንሳ እያ እናኸደት ትበጽሖ። ኣብ መጀመርታ ሰለስቲና ብሓባር ኮይንና ነዕልል ነበርና። ደሓር ግን ሳሌም ኣነን ሄኖግን ንበይንና ትገድፈና። ብግልጺ እውን ፍቑራት እንተንኸውን ክንደይ ምጸበቐልኩም ኢላ ትምኒታ ትገልጸለይ ነይራ። ኣብ መወዳእታ ድማ ከም ዝተመነየቶ ኮይኑ ፍቕሪ ጀሚርና። ንሳ ድማ ናይ ክልቴና መንጎኛ መሓዛ ኮይና ቀጸለት። ሳሌም እንተወሓደ ኣብ ሰሙን ክልተ ግዜ ናብ ገዛና እናመጸት ትበጽሓና እያ። ከም ስድራ ቤት ብሓንሳብ ሻሂ እናሰተና ብዛዕባ ኩሉ ነገር ነዕልል። ብሓንሳብ ንስሕቕ፣ ጽቡቕ ግዜ ነሕልፍ። ምስ ሄኖክ ኩሉ ግዜ ህይወተይ ምልእቲ እያ። ካብ ድቃሰይ ብልዑል ድርኺት ይትስእ። ናብ ስራሕ እኸይድ፣ ናብ ገዛ ይምለስ። ሄኖክ ኣብ ገዝኡ ጸንሓኒ። ብሓንሳብ ድራር ነዳሉ፣ ብሓንሳብ ንበልዕ፣ ብሓንሳብ ፊልምታት ንርኢ፣ ተሓቋቒፍና ንድቅስ። ኩሉ መዓልቲ ህይወተይ ፍጽምቲ ከም ዝኾነት ይሓስብ። ንሄኖግን ሳሌምን ብምርካበይ ድማ ኣዝየ ዕድለኛ ከም ዝኾንኩ ስምዐኒ። ህይወተይ ከምዚ ብሓጎስ ዝተመልአት ፍጽምቲ ኮይና ከም ትቕጽል ሙሉእ እምነት ነይርኒ። ግና ቀስ ብቐስ ነገራት ክልወጡ ጀመሩ። እቲ ኣብ ገዝኡ ቀዲምኒ ዝጸንሕ ዝነበረ ሄኖግ ዘይጠባዩ ደንጉዩ ክመጽእ ጀመረ። ቀደም ሰዓት 6 ናብ ገዝኡ ይመጽእ ነይሩ። ሕጂ ሰዓት 2 ሓሓሊፉ ድማ ሰዓት 3 ናይ ለይቲ ይመጽእ። ኣብቲ ገዛ በይነይ ምዃን ስለ ዘይለመድኩ ቀጨውጨው እናበለኒ ሄኖክ ክሳብ ዝመጽእ ሰዓታት ከም ዓመታት ይነውሐኒ ነበረ። እቲ ናይ ሄኖክ ደንጉኻ ምምጻእ እንክደጋገም ስለምንታይ ዘይኣመሉ ከም ዘምሲ ሓተትክዎ። ሓላፊኡ ተወሳኺ ስራሕ ዝሃቦ ስራሕ የበዝሖ ከም ዘሎ ነገረኒ። ወሲኹ እውን ይቕረታ ይሓተኒ። ብፍጹም ሓስዩኒ ስለ ዘይፈልጥ ማዕረ ነብሰይ እየ ዝኣምኖ። እቲ ደንጉዩ ምምጻእ ብስራሕ ምዃኑ ገሊጽለይ ኣሚነዮ ነይረ። ግና ናብ ገዛ ምስ መጸ ከም ቀደሙ ምሳይ ኣይዕልልን። ኣነ ኣብ ጥቕኡ ከም ዘየለኹ ንቴሌፎኑ ብብዝሒ ይጥምታ። ኩሉ ግዜ ኣብ ድራር ኮነ ድሕሪ ድራር ኣብ ሳሎን ኮፍ ኢሉ ቴሌፎን ይርኢ። ሓሓሊፉ ድማ ናብ ቴሌፎኑ እናጠመተ ፍሽኽ ይብል። "እንታይ ደኣ ንበይንኻ ፍሽኽ ትብል?" ኢለ ይሓቶ። ግና ንሱ "ወላ ሓንቲ ኣይኮንኩን" ኢሉ ናይ ስራሕ ምዃኑ ወይ ካብ ሓደ ዓርኩ ዝመጾ መልእኽቲ ምዃኑ ይነግረኒ ነበረ። በቲ ኩሉ ዝህበኒ ምኽንያት ይኣምኖ እየ። ግና እንታይ ከም ዝኾንኩ ገለ ጋሻ ስምዒት ይስምዐኒ። ዋላ እኳ እንታይ ምዃኑ ክግምት ወይ ክፈልጥ ኣይከኣል፣ ገለ ስሕተት ከም ዘሎ ክስምዐኒ ጀመረ። ቀደም ኩሉ ግዜ ብዛዕባ መዓልትና፣ ብዛዕባ ናይ ሓባር መጻኢና፣ ብዛዕባ ኩሉ ነገር ነዕልል ኔርና። ካብ ገለ እዋን ንደሓር ግን ሄኖክ ስቕታ መሪጹ። ኣብ ሳሎን ኮፍ ኢሉ ናብ ቲቪ ይጥምት፣ ግና ንቲቪ ዝከታተል ዘሎ ኣይመስልን። ብዛዕባ ካልእ ነገር ብዕምቆት ዝሓስብ ዘሎ እዩ ዝመስል ነይሩ። ሓደ ምሸት ኣብ ሳሎን ኮፍ ኢልና ከለና ሄኖክ ከም ወትሩ ብሓሳብ ህልም ዝበለ መስል ነበረ። "ደሓን ዲኻ? ኩሉ ሰላም ድዩ? ኣብ ስራሕኻ ዘጋጠመካ ነገር ኣሎ ድዩ?" ኢለ ሓተትክዎ። ሄኖክ ርግእ ኢሉ፣ "ወላ ሓንቲ የለን። ኩሉ ነገር ኣብ ቦስቶ እዩ ፍሬታይ። ስራሕ ይበዝሐኒ ስለ ዘሎ እየ፣ ናይ ድኻም ጥራይ እዩ" በለኒ። ክኣምኖ ደለኹ፣ ግን ኣብ ውሽጠይ ገለ ነገር ወይ ጸገም ከም ዘሎ እናተሰምዐኒ ዕግርግር እብለኒ። ምናልባት እውን ወላ ሓንቲ ጸገም ዘየለ ይኸውን። ሄኖክ ብሓቂ ስራሕ ስለ ዝኸበዶ ደኺሙ ይኸውን እናበልኩ ብውሽጠይ ንበይነይ ይሓስብ። ከም ወትሩ ሳሌም ክትበጽሐና ምስ መጸት፣ ኣብ ክሽነ ድራር እናሰራሕና ከለና ብዛዕባ ሄኖክ ነጊረያ። ደንጉዩ ናብ ገዛ ከም ዝመጽእ፣ መጺኡ ድማ ኩሉ ግዜ ናብ ቴሌፎን ይርኢ ጥራይ እምበር ከም ዘየዕልለኒ ነጊረያ። ሳሌም ጽን ኢላ ክትሰምዐኒ ድሕሪ ምጽናሕ፣ "ፍረ ሓፍተይ፣ ብዙሕ ኣይትጨነቒ። ሄኖክ ሕጂ እውን ከም ቀደሙ ይፈትወኪ እዩ። ደቂ ተባዕትዮ ሓሓሊፎም ከምዚ ይኾኑ እዮም። ሄኖክ ብስራሕ ደኺሙ ወይ ዝኾነ ጸገም ኣጋጢምዎ ክኸውን ስለ ዝኽእል፣ ክሳብ ባዕሉ ዝነግረኪ ዓቕሊ ግበሪ። ኩሉ ነገር ደሓን ክኸውን እዩ" በለትኒ። ሽዑ ኣብ ውሽጠይ ይስምዐኒ ዝነበረ ምርባሽ ብውሱን ጎደለ። ሳሌም ናይ ክልቴና መሓዛ ስለ ዝኾነት፣ ንኽልቴና ጽቡቕ ጌራ ትፈልጠና እያ። ከም ዘይትሕስወኒ ስለ ዝኣምን ድማ፣ ከምቲ ንሳ ዝበለቶ ሄኖክ ምስ ግዜ ናብ ቀደሙ ክምለስ ብዓቕሊ ክጽበ ጀመርኩ። ትዕግስቲ ክገብር ስለ ዝመረጽኩ፣ ንሄኖክ ፍሽኽ እብለሉ፣ ዝፈትዎ መግቢ ኣዳልየ እጽበዮ፣ ሓልዮተይ የርእዮ። ተወሳኺ፣ ጭንቀት ከይኮነ ሓሲበ፣ "እንታይ ኾንካ?" ኢለ ምሕታት ኣቋሪጸ፣ ብሓፈሻ ብዝተኻእለኒ መጠን ንፍዕቲ ሰበይቲ ክኾነሉ እፍትን ነይረ። ዋላ እኳ ከምቲ ሳሌም ዝበለትኒ ግዜ እንተሃብክዎ ግን፣ ሄኖክ ናብ ቀደሙ ክምለስ ዝኽእል ኣይነበረን። ጌና ደንጉዩ ይመጽእ፣ ጌና ናብ ቴሌፎኑ ጥራይ እናጠመተ ኣየዕልለንን ነይሩ። ቀደም ብዕላልን ሰሓቕን ፋሕፋሕ ዝብል ሓጎስ ዝመልኦ ዝነበረ ገዛና፣ ዛሕልን ዕዝምታን ክስዕሮ ፍለጠኒ። ዋላ እኳ በዚ ሓድሽ ኩነታት ሄኖክ ሕጉስ ኣይኹን፣ ግን ሓንቲ ሕማቕ ቃል ክዛረብ ኣይደለኹን። ጥራይ ስቕ ኢለ ምስ ግዜ ነገራት ክመሓይሹን ናብ ንቡር ክምለሱን ተስፋ ገይረ ብዓቕሊ እጽበ ነይረ። ሳሌም ከም ወትሩ ኣብ ሰሙን ክልተ ግዜ እናመጸት ትበጽሐና ነበረት። ሓደ መዓልቲ ናብ ገዛና መጺኣ ንሰላምታ ክስዕማ ከለኹ ሓድሽ ጨና ተለኽያ ስለ ዝነበረት፣ "ክንደይ ትጥዕም ዳዛ ተለኺኽያ ዘለኺ ጨና?" ኢለ ሓተትክዋ። "ፈቲኽያ?" በለትኒ። "እወ፣ ኣዝያ ጥዕምቲ እያ" በልክዋ ካብ ልበይ። ፍሽኽ ኢላ፣ "የቐንየለይ ፍርያተይ፣ እቲ ጽሉል ኣፍቃሪየይ ዝለኣኸለይ ሓዳሽ ጨና እያ። ንባዕሉ ዘይመጽእስ ነፍሲ ወከፍ ሰሙን ጨናን ካልእን ህያባት እንዳለኣኸ እኮ ምኾቢልኒ" ኢላ ላግጺ ሓዊሳ ምስ ኣፍቃሪኣ ዘለዋ ርሕቀት ይሃስያ ከም ዘሎ ገለጸትለይ። ብድሕሪኡ ኩላህና ኣብ ሳሎን ኮፍ ኢልና ከነዕልል ጀመርና። ቅድሚ ሕጂ ዘየስተውዓልኩሉ ሓደ ዘገርመለይ ነገር ድማ ተዓዘብኩ። ሳሌም ኣብ ገዛና ክትህሉ ከላ ሄኖክ ይቕየር ነበረ። ቴሌፎኑ ካብ ኢዱ የርሕቓ። እቲ ምሳይ እንክኸውን ዘርእዮ ጸዋግ ገጽ ጠፊኡ ድማ ፍሽኽ እብል። ብሓንሳብ የዕልሉ፣ ብሓንሳብ ድማ ስሕቑ። ኣነ ከም ዘለኹ እኳ ዝርስዑ ክሳብ ዝመስሉ፣ ገለገለ ዕላላቶም ንዓይ ዘይሓውስ ዘየርድኣኒ ነበረ። ሓሓሊፉ ብፍሉይ ኣገባብ ንሓድሕዶም ይጠማመቱ። ምስቶም ክልተ ኣዝየ ዝፈትዎም ሰባት ኮይነ ክንሰይ ጋሻ ከም ዝኾንኩ ስምዐኒ። ስቕ ኢለ ጥራይ ይጥምቶም። መወዳእትኡ ንዓይ ዘይሓወሰ ሰሓቕን ዕላልን ምስ በዝሐ፣ "ገለ ዝብላዕ መግቢ ከዳሉ" ኢለ ናብ ክሽነ ኣምራሕኩ። ከይደንጉየት ድማ ሳሌም ናብ ክሽነ መጸት። ብሓባር መግቢ እናኣዳለና፣ ምስ ሄኖክ ከመይ ከም ዘለና፣ ገለ ምምሕያሽ ኣሎ ዶ ኢላ ሓተተትኒ። ብዛዕባ ሄኖክ ምስ ነገርክዋ ድማ፣ ከም ወትሩ ከይጭነቕ፣ ሄኖክ ከም ዝፈትወኒ፣ ኩሉ ነገር ጽቡቕ ከም ዝኸውን፣ ሰብኡት ብውሽጦም ናይ ምሕሳብ ኣመል ከም ዝፈትዉ ነገረትኒ። ኣኣምና ድማ ነይረ። ሳሌም ምሳና ነዊሕ ሰዓታት ድሕሪ ምጽናሕ፣ ከም ኩሉ ግዜ ሄኖክ ሰንይዋ ተመልሰት። ንጽባሒቱ ክዳውንቲ ክሓጽብ ካምቻ ናይ ሄኖክ ኣልዒለ ናብ መሕጸቢ ከእትዎ እንክብል፣ ናተይ ወይ ናቱ ዘይኮነ ጨና ጨነወኒ። ደጊመ ናብ ኣፍንጫይ ኣቕሪበ፣ ደጊመ ጨነኹዋ። እታ ጨና ሳሌም ትልከያ ዓይነት ስለ ዝነበረት፣ ብስንባደ ልበይ ቀጥ ከም ዝበለ ተሰምዐኒ። ስለምንታይ ናይ ሳሌም ጨና ኣብ ካምቻ ሄኖክ ኣሎ? ኢለ ንነብሰይ ሓተትኩዋ። ኩሉ ኣካላተይ እናተንቀጥቀጠ ደው ምባል ኣብይኒ፣ ነታ ካምቻ ኣብ ባይታ ደርብየያ። ርእሰይ ሓያል ሕማም እናተሰምዐኒ፣ ኣብ ባይታ ኮፍ ኢለ ክሓስብ ጀመርኩ። ምናልባት ሳሌም ንሄኖክ ሓቒፋቶ ዶ ትኸውን? ኢለ ይሓታ ንነብሰይ። እወ፣ ሳሌም ናብ ገዛና ካብ ትመጸሉ ኮነ ኣብ ትኸደሉ ንሰላምታ ተሓቑፈያ። እዚ ድማ ኣብ መንጎ መሓዙት ዘሎ ንቡር እዩ ኢለ ምስ ሓሰብኩ ንእሽቶ ክረጋጋእ ጀመርኩ። ሳሌም ዓርኪ ከም ዘለዋ እናፈለጥኩ ሕማቕ ሓሳብ ብምሕሳበይ ንገዛእ ርእሰይ ወቐስክዋ። ካብ ኮፍ ዝበልኩሉ ተንሲኤ ነቲ ካምቻን ካልእ ክዳውንትን ክሓጽቦ ጀመርኩ። ሄኖክ ኣምሲኻ ምምጻእ ኮነ እቲ ንዓይ ሸለል ኢሉ ቴለፎኑ ምርኣይ ከቋርጽ ኣይከኣለን። ናብ ቴለፎኑ እናጠመተ ፍሽኽ ክብል እርእዮ። ክግምት ከለኹ ምስ ሰብ ቴክስት ዝጸሓሓፍ ዘሎ እዩ ዝመስለኒ። ካብ ቀረባ ግዜ ንደሓር ድማ ምሸት ምስ ደቀስና ቴለፎኑ ናይ ደወል ጻውዒት ምስማዕ ጀመረት። "መን እያ በዚ ለይቲ ትድውለልካ?" ኢለ ይሓቶ። "ሳሌም እያ፣ ይቕረታ፣ ክቕበላ ዶ?" ኢሉ ሄኖክ ካብ መደቀሲ ወጺኡ ናብ ሳሎን ወይ ሽቓቕ ወጺኡ ነዊሕ ኣዕሊልዋ ምለስ። ሳሌም ሰላም ኢላትኪ ኢሉ ይድቅስ። ኣነ ግን ምስ ሳሌም ዘዕልል እንተሃልዩ ስለምንታይ ካባይ ተፈልዩ ከዕልል ይደሊ ኢለ ክሓስብ ክድቅስ ኣይከኣልኩን። ሓደ ምሸት ሳሌም ናብ ገዛና መጺኣ። ኩላትና ኣብ ሳሎን ኮፍ ኢልና ከም ወትሩ ክልቲኦም ጥራይ የዕልሉን ይስሕቑን። ኣነ ኣብ ቅድሚኦም ኮፍ ኢለ እዕዘብ ነይረ። ንሓድሕዶም ጥራይ ክጠማመቱ ስሕት ኢሎም እኳ ናባይ ኣይጥምቱን። ናተይ ምህላው ትርጉም ከም ዘይህልዎ ተሰሚዕኒ ተንሲኤ ናብ ክሽነ እንክኸይድ ንዓይ ግዲ ስለ ዘይነበሮም ኣይረኣዩንን። ኣብ ክሽነ ደው ኢለ እናረኣኽዎም ስምዒተይ ምቁጽጻር ኣብዩኒ ንብዓተይ ቁልቁል ወረደ። "ንምንታይ እየ ከም ቆልዓ ዝነብዕ ዘለኹ?" ኢለ ምስ ሓሰብኩ ብኒሕ ንብዓተይ ደረዝኩ። ኣብ መንጎ ክልቲኦም ሓደ ጌጋ ነገር ይፍጠር ከም ዘሎ ተሰምዓኒ። ናይ ሄኖክ ኣቓልቦ ንምርካብ ድማ ሓደ ነገር ክገብር ሓሳብ መጸለይ። ምስ ሄኖክ ካብዚ ከተማ ወጺኤ ጉዕዞ ክገብር ሓሰብኩ። ኣብ መወዳእታ ሰሙን ክልቴና ጥራይ ናብ ጽምው ዝበለ ቦታ ክንከይድ ቴለፎን ዓጺና ካብ ሳሌም ርሒቕና ክልቴና ጥራይ ንሓድሕድና ግዜን ኣቓልቦን ክንወሃሃብ መደብኩ። ንሓድሕድና ግዜ ምውህሃብ ንፍቕርና ዘድልዮ መሰለኒ። ምናልባት ድሕሪ እቲ ጉዕዞ ርክብና ከም ዝመሓየሽ እንደገና ሕጉሳት ንኸውን ኢና ኢለ ሓሰብኩ። ኣብቲ ምሸት ንሳሌም ናብ ገዛኣ ምስ ሰነያ ብዛዕባ እቲ ዝሓሰብክዎ ናይ ጉዕዞ መደብ ንሄኖክ ነገርክዎ። ሄኖክ ወላ ሓንቲ ምስምስ ከይፈጠረ ብኡ ንብኡ፣ "እሺ፣ ጽቡቕ ሓሳብ እዩ። ክልቴና ጉዕዞ ካብ ዘይንገብር ነዊሕ ጌርና ኣለና። ጻዕቂ ስራሕ ሒዙኒ እምበር ኣነ እውን ክንዛወር እናሓሰብኩ እየ ነይረ" ኢልኒ። ቀልጢፉ ሕራይ ክብለኒ ኢለ ሓሲበዮ ስለ ዘይነበርኩ ኣዝየ ተሓጎስኩ። ብቕልጡፍ ድማ ኣብ ጥቓ ባሕሪ ዝርከብ ሓደ ንእሽቶ ሆቴል ቦታ ሓዝኩ። ጽቡቕ ናይ ፍቕሪ ግዜ ከም ነሕልፍ፣ ብድሕሪኡ ንኹሉ ነገር መፍትሒ ከም እንረኽበሉ፣ ናብ ንቡር ከም ንመልሶን ርግጸኛ ኮይነ ነይረ። እታ መዓልቲ ምስ በጽሐት፣ ሳንጣታተይ፣ ባልጃታተይ ጠርኒፈ፣ ጽቡቕ ክዳን ተኸዲነ፣ ሄኖክ ክመጽእ ይጽበዮ። ናብ ሰዓተይ እናጠመትኩ፣ ሰዓት 4፣ 5፣ 6 ሄኖክ ኣብ ሰዓቱ ኣይመጸን። ሽዑ ናብ ሄኖክ ደወልኩሉ። መልሱ እንታይ ክኸውን ከም ዝኽእል ቅድሚ ምዝራቡ ፈሊጠ ነይረ። እታ ቴለፎን ምስ ተቐበለኒ፣ "ይቕረታ፣ ክመጽእ ኣይክእልን ፍሬታይ። ኣብ ስራሕና ሓላፊየይ ከም ዝደልየኒ ነጊርኒ። ንሕጂ እዚ ጉዕዞ ንሰርዞ። ኣብ ዝመጽእ ሰሙን ክንከይድ ንኽእል ኢና። እንድሕር ደሊኺ ግን ወላ ሓንቲ ሽግር የብሉን። ንበይንኺ እውን ክትዛወሪ ትኽእሊ ኢኺ" በለኒ። ኣብ ውሽጠይ እቲ ፍጹም ከም ዝኾነ ገይረ ዝሓስቦ ዝነበርኩ ፍቕረይ ይስእኖ ከም ዘለኹ እናተሰምዐኒ፣ "ሕራይ በቃ፣ ጽባሕ ንበይነይ ክኸይድ እየ። ደሓን ኩን ሄኖክ" ኢለዮ ቴለፎነይ ዓጽየ። ኣብ ባይታ ኮፍ ኢለ ንነዊሕ ግዜ በኸኹ። ኣብ ዝመጽእ ሰሙን ኣብ ቀረባና ከተማ ትርከብ እትነብር ኣርሴማ ትበሃል ዓባይ ሓብተይ ፐርስደያ ምዃኑ ምስ ዘከርኩ፣ ናብኣ ከይደ እቲ ሰሙን ከሕልፎ ሓሰብኩ። ካብዚ ገዛና፣ ካብ ሄኖክ፣ ካብ ሳሌም፣ ካብ ኩሉ ሓሶት ርሒቐ ንገዛእ ርእሰይ ግዜ ክህብ ደለኹ። እቲ ናተይን ናይ ሄኖክን ዓበይቲ ሳንጣ ናብ ነበሮ መለስክዎ። ሓንቲ ንእሽቶ ሳንጣ ጥራይ ኣዳልየ ንዓባይ ሓፍተይ ናብ ገዛ ይመጽእ ከም ዘለኹ ቴክስት ጸሓፍኩላ። ዓባይ ሓፍተይ፣ "ጽቡቕ፣ ኣነ እውን ናፊቐኪ እየ ነይረ፣ ፍረ ሓብተይ" ኢላ መለሰትለይ። ኣብቲ ብጽምዋ ዝተመልአ ገዛና ንበይነይ ምዃን እንክኸብደኒ፣ ንሓፍተይ ዝኸውን ህያብ ገዚኤ ንኽምለስ ካብ ገዛ ወጻእኩ። ንጽባሒቱ ንግሆ ሄኖክ ደቂሱ ስለ ዝነበረ፣ ደሓን ኩን ከይበልክዎ ሱቕ ኢለ መኪና ሒዘ ወጺኤ ተበገስኩ። ንሓደ ሰዓት ዝኸውን ምስ ዘወርኩ፣ ንሓፍተይ ኢለ ዝገዛእክዎ ህያብ ከም ዝረሳዕክዎ ዘኪረ፣ መኪናይ ኣዚረ ንድሕሪት ናብ ገዛ ክምለስ ጀመርኩ። ናብ ገዛ ምስ በጻሕኩ፣ ነቲ ማዕጾ ቀስ ኣቢለ ከፊተ ኣተኹ። እቲ ኣፓርትመንት ስቕታ ሰፊንዎ ጸንሐኒ። ካብ ሳሎን ሓሊፈ ናብ መደቀሲ እንከምርሕ፣ ዝሑል ሙዚቃ ካብ መደቀሲና ክስማዕ ጀመረ። ሄኖክ ንግሆ ኣብ ድቃሱ ከሎ ሙዚቃ ከም ዘይፈቱ ስለ ዝፈልጥ፣ ከመይ ደኣ ሕጂ ሙዚቃ ተኸፊቱ ኢለ እናሓሰብኩ ልበይ ኣዝያ ትሃርም ነበረት። ውሽጠይ እናተረበሸ ቀስ ኢለ እቲ ፍጭው ዝበለ ማዕጾ መደቀሲ ክፍሊ ድፍእ ምስ ኣበልክዎ ዝረኣኽዎ ክኣምን ኣይከኣልኩን። ሄኖግን ሳሌምን ክልቲኦም ተሓቋቒፎም ኣብ ልዕሊ ዓራት ይነጥሩ ነበሩ። ዝኾነ መሐጎሲ ነገር ዝረኸቡ ይመስሉ። እዚ ምስ ረኣኹ ኣብ ማዕጾ ተደጊፈ ክንቀሳቐስ ኣይከኣልኩን። ጥራይ ስቕ ኢለ ጥምቶም። ሄኖግ ምስ ረኣየኒ ገጹ ተቐየረ። ዝሰንበደ ዝፈርሐ መስል። ንሳሌም ገዲፉ ካብ ዓራቱ ነጢሩ ናባይ እናቐረበ፣ "ፍርያተይ፣ ናይ ደሓን ደኣ ተመሊስኪ?" ኢላ ሓተተኒ። ሳሌም እውን ምምጸይ ምስ ፈለጠት ማዕረ ሄኖግ ዝሰንበደት ትመስል። "ፍርያተይ" በለትኒ ብዝሑል ድምጺ። ገለ ቁስልታት ኣለዉ ክትገልጾም ዓቕሚ ትስእን። ኣነ እውን ከምኡ እየ ኮይነ። ውሽጠይ ኣዝዩ ካብ ምህሳይ ዝተላዕለ ወላ ሓንቲ ከም ዘይተሰምዐኒ ኣይበኸኹን ኣይጨደርኩን። ጥራይ ጠሚተዮም። ብዝደኸመ ድምጸይ ድማ፣ "ዘይምለስ መሲልካ ነይረ ሓቀይ? ግና እስከ ክሓተካ፣ ከመይ ኢሉ መጺእልካ እግረይ ከይወጻኹ ኣብዚ ገዛ ኣሰረይ ከይጠፍእ ከሎ ንውሽማኻ ክትጽውዓ? እሞ ድማ ካልእ ሰብ ከይትኸውን ምሳና ትበልዕ ትሰቲ መሓዛና?" በልክዎ። ሄኖግ ናባይ እናቐረበ፣ "ፍርያተይ፣ ከምቲ ትሓስብዮ ዘለኺ ኣይኮነን" ኢሉ ክትንክፈኒ እንክንብል ንድሕሪት ርሕቕ ኢለ፣ "ከይትንክፈኒ" በልክዎ። ድምጸይ ህዱእ ዝሑል ነበረ። ሳሌም እውን ናባይ እናቐረበት፣ "በጃኺ ይቕረታ ግበርለይ ፍርያተይ፣ ከም ትሓስብዮ ዘለኺ ኣይኮነን። ኣነ እኮ ናይ ቀረባ መሓዛኺ እየ፣ እፈትወኪ እየ። ደሓር ከኣስ ሕጹይ ከም ዘለኒ እናፈለጥኪ ከመይ ጌርኪ ከምኡ ትሓስቢ?" ኢላ ጭራሽ ንዓይ ከም በደለኛ ወቐሰትኒ። "ኩሉ ተግባርኪ ኮነ ቃላትኪ ናይ ምትላልን ሓሶትን እዮም ነይሮም ሳሌም። ሕጂ ግን ከተእምንኒ ኢልኪ ከይትሓስብዮ። መሓዙት ናይ ባዕሎም ዶብ ኣለዎም። ንስኻትኩም ድማ ክንየቲ ክትኮንዎ ዝግብኣኩም ዶብ ሰጊርኩም ኣለኹም። ወስለቲ" ኢለ ናብ ሳሌም ጠሚተ። "ሕጂ ካልእ ዘረባ ክውስኽ ኣይደልን እየ። ሰላሕ ኢልኪ ካብ ገዛይ ውጽእለይ" በልክዋ። ሳሌም ጥፍኣታ ዝተሰምዓ ትመስል። ሓንቲ ከይወሰኸት ርእሳ ደፊኣ ወጺኣ ከደት። ምስ ሄኖግ ክልቴና ጥራይ ተሪፍና ነበርና። ሄኖግ ዳርጋ ክነብዕ እናበለ ጌጋ ምዃነይን እቲ ዝረኣኽዎ ካብ ናይ መሓዙት ተግባር ዝሓለፈ ካልእ ወላ ሓንቲ ትርጉም ከም ዘይብሉ፣ ከም ዝፈትወኒ፣ ድሕሪ ሕጂ ከም ቀደም ከም ዝሕዘኒ ገለጸለይ። "በጃኻ ይቕረታ ግበርለይ" ኢሉ ኣብ እግረይ ወደቐ። ኣነ ግን ንዕኡ ዝሰምዕ እዝኒ፣ ንዕኡ ዝነበረ ዓቕልን ርህራሀን ተጸንቂቑ ስለ ዝነበረ፣ በይነይ ክኸውን ይደሊ ኣለኹ ኢለዮ ጥራይ። ሄኖግ ሓንቲ ከይበለ ኣብ መደቀሲ ክፍሉ ገዲፍኒ ናብ ሳሎን ወጸ። ነቲ ማዕጾ ዓጽየ ብውሽጢ ዘወርክዎ። ሄኖግ እናኳሕኮሐ ስመይ እናጸውዐ ክኸፍቶ፣ ክንዘራረብ፣ ኩሉ ብዝርዝር ክገልጸለይ፣ ይቕረታ ክገብረሉ ይሓተኒ ነበረ። ኣነ ግን ኣይመለስኩሉን። ኣብ ዓራት ኮፍ ኢለ ናብ መንደቕ እናጠመትኩ ይሓስብ። ብዛዕባ ኩሉ ነገር ሓሲበ። ኩሉ ምስ ሄኖግ ዝነበረኒ ናይ ሓሶት እዩ ነይሩ። ኩሉ ፍሽኽታ፣ ኩሉ ሕቑፊ፣ ኩሉ ካብ ሓቂ ዝረሓቐ እዩ ነይሩ። ሳሌም ከመይ ጌራ ከምኡ ትገብር? ኣፍቃሪ እናሃለዋ ዘይመዓረን ዘልምጻ ዶ በለት ደራፊት እናበልኩ ክሓስብ፣ እታ ፍጽምቲ ትመስለኒ ዝነበረት ህይወተይ፣ እቲ ፍጹም ዝመስለኒ ዝነበረ ፍቕረይ፣ እቲ ፍጹም ዝመስለኒ ዝነበረ ምሕዝነት ናይ ሓቂ ከም ዘይነበረ ኣጣለልኩ። ንግሆ ኮይኑ ጸሓይ በሪቓ ጩራኣ በቲ ዓበይቲ ፍንስትራ ሰሊኹ እንትርኢ፣ ከም ቀደም ውሽጠይ ብሓጎስ ኣይተመልአን። ቀስ ኢለ ካብ ዓራተይ ወሪደ፣ ገጸይ ጥራይ ተሓጺበ፣ ሳንጣይ ሒዘ እንክወጽእ፣ ሄኖግ ኣብ ኣፍ ደገ ኮፍ ኢሉ ጸንሐኒ። ምስ ረኣየኒ ድማ በርደግ ኢሉ ተንስአ። ዝቐይሐ ኣዒንቱ፣ ዝሓበጠ ገጹ ድቃስ ከም ዘይጸገበ የመልክት ነበረ። "በጃኺ ፍርያተይ፣ መጀመርታ ስምዕኒ፣ ስቕ ኢልኪ ምዉቕ ፍቕርና ራሕሪሕኪ ከይትኸይዲ" በለኒ ህውኽ ኢሉ። "ምዉቕ ፍቕርና? እንታይ ትብል ወደይ? ኩሉ ነገር ኣብቂዑ እዩ ሄኖክ" ኢለዮ ሳንጣይ እናጎተትኩ ሓሊፈዮ ከድኩ። ሄኖክ ክሳብ ናብ መኪናይ ዝበጽሕ ደድሕረይ እናሰዓበ ክበኪ እናበለ ክቕየር ምዃኑ ኩሉ እቲ ሓቂ ብዝርዝር ክነግረኒ ከም ዝኽእል ቃል እናኣተወ ክምሕል ክጥሕል ጀመረ። ኣነ ግን ኣይሰማዕክዎን። ርግእ ኢለ ናብ መኪናይ ኣትየ። "ደሓን ኩን ሄኖክ" ኢለዮ መኪናይ ኣልዒለ ተበገስኩ። ናብ ኣርሴማ ሓፍተይ እናኸድኩ ኣብ መኪና ይነብዕ ነበርኩ። ናብ እንዳ ሓፍተይ ገዛ ምስ በጻሕኩ ኣብ ገጸይ ጽቡቕ ከም ዘየለኹ ይንበብ እኳ እንተነበረ፣ ግን ኣርሴማ ሓፍተይ ብዙሕ ኣይሓተተትንን ነይራ። ስቕ ኢላ ሓቒፋ ጥራይ ሰላም በለትኒ። ድሕሪ ክልተ መዓልቲ ቡን ጌራ ከነዕልል ጀመርና። ኩሉ እቲ ሄኖግን ሳሌምን ኣብ ልዕለይ ዝፈጸምዎ ምትላል ገሊጸላ ከብቅዕ ኣርሴማ ሓፍተይ ግን ክትኣምነኒ እትደሊ ኣይነበረትን። "ክሊእ ሄኖግ ከምኡ ኣይገብርን እዩ። ኣይምስክንን ድዩ ግዲ? ሳሌም መሓዛኺ እውን ከምኡ ትገብር ዓይነት ሰብ ኣይትመስልን። ደሓር ከኣ ኣፍቃሪ ከም ዘለዋ ነጊርክኒ ነይርኪ ምሽ ሓቀይ? ወይስ ተጋዲፎም እዮም? በለትኒ። እንታይ ፈሊጠላ? ቀደም እውን ንሳ እምበር ንሱ ብዙሕ ዝግደሰላ ኣይመስለንን ነይሩ። ደሓር ከኣ መን እዩ ኣፍቃሪ ዘለዋ ጓል ኣይትዝሙን እዩ ዝበለኪ? ኢለ ንብዓተይ ቀዲሙ ካብ ዓይነይ ፈሲሱ ዘረባይ ኣንጠልጢለ ገደፍክዎ። ኣይትንብዒ ደሓን። ወይ ጉድ፣ ዝእመን ሰብ የለን እምበር ኣብዚ ግዜ። እስከ ንሄኖክ ክድውለሉ ክፍትን እየ። በለትኒ። እንታይ ኢልኪ ኢኺ ትድውልሉ ኣርሴማ? ዘይዓይኑ ብጨው ሓጺቡ እዩ ክሕስወኪ። በልክዋ። ስቕ ኢልካ ናይ ሓደ ወገን ሰሚዕካ ዶ ደኣ ይውሰን ኮይኑ ፍሬታ ሓፍተይ? ንሄኖክ ጥራይ ዘይኮነስ ንሳሌም እውን ክድውለላ እየ። ብድሕሪኡ ንሰምዖም። ደሓር ከኣ ትድምድሚ። በለትኒ። ከም ድሌትኪ ደውልሎም። ኣነ ግን ደሓን። ንሳሌም እንታይ ከም ዝፈድያ ባዕለይ እየ ዝፈልጥ። ነታ ዓርካ ደዊለ ጉዳ ነጊረ፣ ከምቲ ናተይ ፍቕሪ ዘፍረሰቶ ፍቕራ እንተዘይፍሪሰዮ ፍሬታ ኣይኮንኩን። ኢለ ብህልኽ ንብዓተይ ደረዝኩ። ኣቲ ቆልዓ ኣደብ ግዝኢ፣ ካብ መዓስ ዘምጻእክዮ እዩ እዚ ሕማቕ ጠባይ? ወይለከ፣ እንታይ ኣምጽኦኸ ንሰብ ሕማቕ ክትገብሪ ምድላይ? ኢላ ኣርሴማ ሓፍተይ ኮረየትለይ። ብድሕሪ እዚ ስቕ ኢልና ካልእ እናዕለልና ቡን ክንሰቲ ቀጸልና። ኣብ እንዳ ኣርሴማ ሓፍተይ ንሓደ ሰሙን እንክጸንሕ ከለኹ፣ ክድቅስ ክትስእ ብዛዕባ እቲ ዘጋጠመ ክሓስብ ኣዝየ ጉህየ እቑጣዕ ነበርኩ። ሄኖግን ሳሌምን ዋላ እኳ መዓልታዊ ይድውሉለይ እንተነበሩ ግን ኣይቅበሎምን ነይረ። ሳሌም ኣብ ልዕለይ ዘብጽሓቶ ጥልመት እንክዝክር፣ ኣነ እውን ምስ ኣፍቃሪኣ ደዊለ ከባእሳ ሓሲበ ናብ ኣፍቃሪኣ ክድውል ወታእታእ ክብል ድሕሪ ምቕናይ፣ ሓደ ምሸት ብድፍረት ደዊለ ኣዘራረብክዎ። እቲ ናይ ሳሌም ኣፍቃሪ ዘርኣይ እዩ ዝበሃል። ድሕሪ ሰላምታ ምልውዋጥና ድማ ብዛዕባ ናይ ሳሌምን ሄኖግን ተግባር ክነግሮ ምስ ጀመርኩ ኣየወደአንን። ስምዕኒ ፍርያት፣ ኢሉ ዘረባይ ምስ ኣቋረጸ፣ ንስኺ ጫፍ ሒዝኪ ስቕ ኢልኪ ኣይትዛረቢ። ኣነ ንሳሌም ይኣምና እየ። ደሓር ከኣሲ ብጭቡጥ ዋላ ከምኡ እንተፈጸመት፣ ከም መሓዛኺ መጠን ክትሰትርላ ክትሓብእላ እዩ ዝግብአኪ ነይሩ። ብዝኾነ፣ ከም ሓደ ደላዪ ጽቡቕኪ ሓደ ነገር ክነግረኪ። ሰብኣይኪ ምስ መሓዝኡ ክትሓቋቖፍ ጥራይ ርኢኺ ከምዚ ካልእ እናገበረ ዝረኣኽዮ ብዓይኒ ዕሙተይ ፍቕርኺ እንተዘይሰኣንኪ ይሕሸኪ። ስም ክልቲኦም እውን ኣይተጸልምዮ። ናይ ሰብኣይኪ ኣይምልከተንን። ሽም ሳሌመይ ብሕማቕ ከተልዕልዮ ግን ኣይፈቕደልክን እየ። ኢሉ ዘርኣይ ኣብ እዝነይ ዓጸወኒ። ናይ ዘርኣይ ዘረባ ናብ እዝነይ እናተመላለሰ ምስ ገዛእ ርእሰይ ክዘራረብ ጀመርኩ። እወ፣ ክትሓቋቖፍ ጥራይ እምበር ካልእ ክገብሩ ኣይረኣኹን። ግና እቲ ናይ ሄኖክ ጠባይ ምልውዋጥ ከ ደኣ? እቲ ምሳይ ክኸውን ከሎ ዕዝም ዝብሎ፣ ሳሌም እንክትህሉ ከላ ሰሓቕን ተጻዋትን ዝቕይረሉ ከ ደኣ? እናበልኩ ምስ ገዛእ ርእሰይ ክዘራረብ ድቃስ ኣብየኒ ነበረ። ንጽባሒቱ ኣርፊደ ካብ ድቃሰይ ተንሲኤ ሻወር እንክወስድ፣ እቲ ዕለት ዕለተ ልደት ናይ ኣርሴማ ሓፍተይ ምዃኑ ዘከርኩ። ፍኹስ ዝበለ ቢጃማ ተኸዲነ ንኣርሴማ እንቋዕ ተወለድኪ ክብላ እናተሃወኽኩ ናብ ሳሎን ኣምራሕኩ። ኣብ ሳሎን ኣርሴማ ሓፍተይ ባህላዊ ቡን ጌራ፣ ሄኖግን ሳሌምን ድማ ጎኒ ንጎኒ ኮፍ ኢሎም ምስ ረኣኽዎም ኣዝየ ሰንበድኩ። ክልቲኦም ጌና ምስ ረኣዩኒ ፍሽኽ ኢሎም ካብ ኮፍ ዝበሉሉ እንክትስኡ፣ ኣነ ግን ክጭድር ጀመርኩ። እንታይ ተሪፉኩም ሕጂ ኸ ናብዚ መጺእኹም? ኢለ ናብ ኣርሴማ ሓፍተይ እናጠመትኩ። ኣርሴማ፣ እንታይ ክገብሩ ናብ ገዛኺ ኣእቲኽዮም? ንሓፍትኺ ዝኸሓዱ እኳ እዮም። በልክዋ። ኣርሴማ ትርር ኢላ፣ እስከ ኣይትንሃሪ፣ ቅድሚኡ ተረጋግኢ፣ ሰላም በልዮም፣ ኢላ ብቑጥዐ የዒንታ ኣፍጠጠትለይ። ንዓኣ ክብል እቲ ሕርቃነይ ገዲፈ ግን ሰላም ከይበልክዎም ሓሊፈ ፊት ንፊቶም ኮፍ ምስ በልኩ፣ ክልቲኦም እውን ኮፍ በሉ። ከመይ ቀኒኺ ፍሬታይ? በለ ሄኖክ ፍሽኽ ኢሉ ናባይ እናጠመተ። ይምልከተካ ድየ ኮይኑ? በልክዎ ኩርይ ኢለ። ግና ውሽጠይ ስለ ዝረኣኽዎ ጥራይ ገለ ፍሉይ ስምዒት ይስምዐኒ ነበረ። ኣርሴማ ከም ህጻን እናጠመተትኒ፣ ደሓን ናፍቖት እዩ ከምኡ ዝገብራ ዘሎ ሄኖገይ፣ ኢላ ገጻ ዕቱብ ኣቢላ፣ ፍሬታ ሓፍተይ፣ ከምቲ ዝበልኩኺ ንሄኖክ ደዊለ ከዘራርቦ እየ ቀንየ። ሕጂ ድማ ብኣካል ክልቲኦም ዝዛረቡኺ ነገር ስለ ዘለዎ ጽን ኢልኪ ብዓቕሊ ስምዕዮም። ድሕሪኡ ንዓኺ ዝጥዕመኪ ውሳነ ክትውስኒ ኩላህና ክንገድፈኪ ኢና፣ ኢላ ንሄኖክ ጥምት ኣበለቶ። ሄኖክ ፍሽኽ ኢሉ፣ ኣርሴማ ሓፍተይ፣ መጀመርያ ንቕንዕናኺ ኣዝየ የመስግነኪ። ብሓቂ ለባም ኢኺ። ካብኡ ከምቲ ዝበልኩኺ እቲ ስሕተት ናተይ እዩ። ፍርያት ሓፍተይ፣ ኣነ ንዓኺ ኣዝየ እየ ዘፍቅረኪ። ንዓኺ ብዝኾነ ነገር ክትክኣኪ ኣይክእልን እየ። እቲ ኣምስየ ምምጻእ ጀመርኩሉ፣ ቴለፎን ምርኣይ ዘብዛሕኩሉ፣ ንዓኺ ሸለል ዝበልኩሉ ግዜ ትዝክርዮ ኢኺ። ሽዑ እንክትሓትኒ ስራሕ ከም ዝበዝሓኒ ገሊጸልኪ ነይረ። ግና እቲ ሓቂ እናበለ ከሎ ኣቋረጽክዎ። እቲ ሓቂ ደኣ ርእየዮ እኮ፣ ምስ መሓዛይ፣ ኣብ ዓራተይ፣ ኣብ ገዛይ፣ ብሓጎስ ክትድብር ረኺበካ፣ በልክዎ ኣብ መንጎ ኣትየ። ኣርሴማ ሓፍተይ ቁጥዕ ኢላ፣ "ኣወድእዮ እባ" ኢላ ኮረየትለይ። ሄኖክ ክዛረብ ቀጸለ። "ኩሉ ከምቲ ትሓስብዮ ኣይኮነን ፍሬታ። ቅድሚ ኣዋርሓት ወረቐት ንኽወሃብ ኣቕሪበዮ ዝነበርኩ ሰነድ ሓሶት ምዃኑ ዝገልጽ ክሲ መጺኡኒ ነይሩ" ምስ በለ፣ ኣነ ሰንቢደ፣ "እንታይ?" በልክዎ። "እወ፣ እዚ ክሲ ሓቂ ኮይኑ ምስ ዝርከብ፣ ካብዛ ዓዲ ክስረዝ ወይ ክእሰር ከም ዝኽእል ርዱእ እዩ። ስለዚ ጠበቓ ገይረ እቲ ክሲ ጌጋ ምዃኑ ከረጋግጽ ነይሩኒ። ኣብዚ ኩሉ ግን እቲ ጭንቀት ኣብ ውሽጠይ ንበይነይ ክኢለ ክጸንሕ ስለ ዝደለኹ ኣይነገርኩኽን። እቲ ምንታይሲ ስለ ዝሓልየልኪ፣ ክትጭነቐለይ ስለ ዘይደሊ። ሳሌም ግን ኩሉ ትፈልጥ ነይራ እያ። ክወግሕ ክመሲ ብዛዕባ እዚ ሽግር ክሓስብ ንዓኺ ዝግበኣኪ ግዜ ኣይሃብኩኽን። ነዚ ድማ ሕጂ እውን ይቕረታ እሓትት። ቴሌፎነይ ጥራይ ዝርኢ ዝነበርኩ ምስታ ጠበቓይ እጸሓሓፍ ስለ ዝነበርኩ እዩ። ኣብ መወዳእታ ምስ ሳሌም ተሓቋቒፍና ክንነጥር ኣብ ገዛና ዝረኸብክኒ ድማ፣ እታ ጠበቓ እቲ ክሲ ከም ዝሰዓረቶ፣ ወረቐተይ ከም ዘይስረዝ ስለ ዘበሰረትና ሓጎስና እናገለጽና ኢና ነይርና። እቲ ሓቂ እዚ እዩ ፍርያት። ብድሕሪ እዚ ዘሎ ውሳነ ናትኪ ይኸውን" ኢሉ ሄኖክ ዘረብኡ ደምደመ። እዚ ሓቂ ምስ ሰማዕኩ፣ "ንምንታይ?" ኢለ ሓተትኩ። "ኣነን ንስኻን ካብ ጸላምን ብርሃንን፣ ኣብ ጸበባን ራህዋን፣ ኣብ ሓዘንን ሓጎስን ሓቢርና ክንወልድ፣ ክንዘምድ፣ ክንዓቢ ዶ ኣይኮነን ነይሩ ቃልና? ንምንታይ እዚ ኩሉ ንበይንኻ ክትሕዞ መሪጽካ? ከመይ ገይረ እየ ሕጂ ይቕረታ ክሓተኩም? ኣነ ሕጂ ሕድገት ክግበረለይ ይግባእ ድዩ?" ኢለ ንብዓተይ እንክፈስስ፣ ሄኖግን ሳሌምን መጺኦም ኣብ ቅድመይ ብምንብርካኽ ንብዓተይ ደሪዞምለይ። ተሓቋቒፍና፣ ኣርሴማ ሓፍተይ ድማ ዓው ኢላ ዓለለት። ተፈጸመ። ካብዚ ዛንታ ንምሃሮ ነገር ተሃልዩ፣ ንነገራት ቀልጢፍካ ዘይምፍራድ። ኣብ ዓበይቲ ጌጋታት ዓበይቲ ሓደጋታት ኣለዉ። ስለዚ ነገራት ኣርቂቕካ ምርኣይ፣ ዝኾነ ዝረኣኻዮ ነገር ትዘራረበሉ፣ ቀልጢፍካ ናብ ውሳነ ክትከድ የብልካን። እቲ ሕማቕ ዝሓሰብካዮ ነገር ጽቡቕ ኮይኑ ክጸንሕ ይኽእል እዩ። ስለዚ ኣብ ሓዳርናን ኣብ ናብራናን ኣብ ፍቕርናን ዝግበር ምግርጫዋት ብርድድእን ብፍቕርን ብምትሕልላይን ብምስምማዕን ክንፈትሖ ይግባእ። የቐንየልና። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽዩ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይ ክኸለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣ ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ነይርኪ እቲ መርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድ ናይሎም ሰብ ገዛ፣ ተዋረድ ናይሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?